መኣዛ ክርስቶስ ብዛዕባ ኢና ክንዛረብ። ነታ ሓሳብ ጥራይ ክንዛረበላ ኢና። ከም መኣዛ ክርስቶስ ኢና ኢልና ክንሓስብ ጽቡቕ እዩ። ማዕረ ክንደይ ኣስሊጥና ንኸውን። ኣምላኽ ክትሰርሕ ክበካ ከሎሲ ክሳብ ክንደይ ሰሪሕካ ኣለኻ ክትሓስቦ ጽቡቕ እዩ። ኣምላኽ ዕድል ሂብና፣ ግዜ ሂብና፣ ሕጂ ኸዓ ካልእ ማለት እዩ። መጽሓፍ ቅዱስ እንታይ ኢሉ ስፊሩ ኣሎ? ሓንቲ መዓልቲ፣ ነታ ሓንቲ መዓልቲ እንታይ ተሕልፈላ ኢሉ? ፍልጠት ተሕልፈላ እዩ። መጽሓፍ ቅዱስ ናይ እግዚኣብሔር ሓሳብ ግና እንታይ እዩ? ኣብ ቅድሚ ኣምላኽ ኩሉ ግዜ ሓድሽ መዓልቲ ዝበሃል ዘሎ። እታ ሓንቲ መዓልቲ፣ ነታ ሓንቲ መዓልቲ ፍልጠት ተሕልፈላ፣ እታ ሓንቲ ኸዓ እንታይ ትገብራ? ትዛንያ፣ ትዛንያ እዩ መጽሓፍ ቅዱስ። ስለዚ ንመዓልቲ ክፍኣት ኣይኣኽላ ብዝብል እዩ ዝኸይድ መጽሓፍ ቅዱስ። ኩሉ ግዜ ናይ ኣምላኽ ፕሪንሲፕል ሲ መዓልታዊ ኣብ ጸጽባሕ ሓድሽ ኢኻ ኸዓ ኢልዎ እግዚኣብሔር ማለት እዩ። ስለዚ እግዚኣብሔር ክሰርሕ ከሎ ናይ ጽባሕ፣ ሕጂ ሓድሽ ዓመት ዘይኮና ንጽበሲ ካብ ሎም መዓልቲ ማለት እዩ። ንጽባሕ ሲ እንታይ ክገብር ኣለኒ ኢልና ክንሓስብ ጽቡቕ እዩ። ሕጂ ክሓስብ ከለኹ እዛ መኣዛ ክርስቶስ እትብል ብጣዕሚ ኣብ ልበይ ከቢዳ ማለት እዩ። ሕጂ መኣዛ እንታይ ማለት እዩ? መኣዛ ኣብዚ እቲ ሓሳብ ከነብባ ጸናሕና ድሕር ሪኢኹማ፣ እታ መኣዛ ኢልዋ ዘሎ ምስ ሽታ እያ ትኸይድ፣ ጨና። እንታይ ይብላ ኣብቲ ካልእ ጽሑፋት ከ ኣሮማ ይብላ ማለት እዩ። ፍሉይ ዝኾነ ሽታ ማለት እዩ። ሕጂ እቲ ሓሳብ ክነግር እንከሎ ጳውሎስ ካብዛ ጥቕሲ 14 ጀሚሩ ካልኣይ ቆሮንቶስ ምዕራፍ 2 ጀሚሩ ማለት እዩ ክሳብ ምዕራፍ 7 ጥቕሲ 4 ዘሎ ሓደ ሓሳብ እዩ ብምሉኡ ማለት እዩ። ካብ ካልኣይ ምዕራፍ ጀሚሩ ጥቕሲ 14 ክሳብ ሻብዓይ ምዕራፍ ጥቕሲ 4 ሓደ ሓሳብ እዩ። ሕጂ እንታይ እዩ ነይሩ እቲ ድሕረ ባይታ ናይቲ ጽሑፍ እንታይ ነይሩ ንዝብል ግን ምፍላጡ ኣገዳሲ እዩ። ሰብ ቆሮንጦስ እዩ ጽሒፉሎም። ቆሮንጦስ ከመይ ዝበለት ከተማ እያ ነይራ? ኣብ ግብረ ሃዋርያት ከይድና እንተርኢናዮ፣ ብፍላይ ድማ ኣብቲ ዘመን ዝነበረ ተርኢናዮ፣ መምለኽቲ ጣዖት ካብቲ ኣደባባያቶም ከይተረፈሲ ንዘይፍለጥ ኣምላኽ ክሳብ ዘምልኹ፣ ኣቴንስ ስለ ዝኾነ፣ ግሪክ ስለ ዝኾነ ማለት እዩ፣ ስጋዕ ከምኡ ዝኸዱ ሰባት እዮም ነይሮም እቶም ሰባት። እዚ ኩሉ ኮይኑ ኣብቲ ማእኸሎም ድማ ሓደ ነውሪ ነይርዎም እቶም ሰባት። መጀመርያ መፂ ቤተክርስትያን ዝተኸለ ከዓ መን እዩ? ጳውሎስ እዩ። ብዙሕ ብዙሕ ነገራት የጋጢምዎ ንጳውሎስ ኣብቲ ዘመን። ኣብዚኣ በፂሑ ቅድሚ ምዝራቡ ግን እቶም ሰባት እቲኦም ኣነ ኣቦኹም እየ ይብሎም ኣሎ። ብጎይታሲ ኣነ እየ ወሊደኩም ኢሎም። ስጋዕ ከምኡ እዩ ዝዛረብ ዘሎ ስለ ርእሱ ማለት እዩ። ስለምንታይ ከምኡ ኢሉ ክዛረብ ኣድልይዎ ንጳውሎስ ግን? ምኽንያቱ ሓደ እንታይ ገይሮሞ? ንስኻ ኣቦና ኣይኮንካን ኢሎሞ። ሃዋርያነት ናይ ጳውሎስ ንዒቖሞ። ሃዋርያ ኣይኮንካን ኢሎሞ። ካብ በዓል ጴጥሮስ ትንእስ ኢኻ ኢሎሞ። ምኽንያቱ ካብቶም ኣዕኑድ መሰልቲ እንዳበለ ይዛረብ እዩ። እቶም ዓበይቲ ዝኾኑ ሲ በዓል መን እዮም? በዓል ጴጥሮስ፣ ዮሃንስ፣ ያዕቆብ። ሓቀይ? ምስኦም ኣይነበርካን። ምስቶም 12፣ ምስቶም 11 እቲ ዝተረፈ ምስኦም ሲ ኣይነበርካን። ንስኻ እንታይ ዋይ ኢኻ ክሳብ ምባል እዮም በፂሖም። እሱ ጥራይ ኣይኮነን። ሕጂ ነቲ ናቱ ነገር እዩ ዝካታዕ ዘሎ ጳውሎስ። ነቲ ናቱ ነገር እዩ ዘውፅእ ዘሎ። ርእስና ከነማዕቁብ ትብል ጥቕሲ ኣላ ኣብኣ። ኣብቲ ትግርኛ ምምዕቋብ እዩ ዝብሎ። ርእሰይሲ ከም ሃዋርያ ገይረ ከርእየኩም እንዳበሎ እዩ ዝዛረብ ማለት እዩ። ብዙሕ ብዛዕባ ርእሱ ክዛረብ ጸኒሑ፣ እቶም ሰብ ቆሮንጦስ ብዙሕ ጸጋታት ተገሊጹሎም እዩ። That's why ኣብ ቆሮንጦስ ተጻሒፉ ዘሎ ብዛዕባ ጸጋ ሓቀ፣ እዚ ኩሉ ኣበሳ፣ እዚ ኩሉ ሓጢኣት ኣብ ማእኸሎም እናሃለወ ብዙሕ ጸጋ ከ ኣሎ ማእኸል። ካብኡ ሓሊፎም እንታይ ገይሮም? ምፍልላይ ገይሮም። ሰብ ቆሮንጦስ እዮም ከምኡ ገይሮም። ገሊኦም እንታይ ኢሎም? ናይ ኣጵሎስ፣ ገሊኦም ናይ ጳውሎስ፣ ገሊኦም ናይ ጴጥሮስ፣ ገሊኦም ናይ የሱስ ኢሎም ኣብ ኣርባዕተ ጉጅለ ተመቒሎም ነይሮም። ንኹሎም ኣይነኣዶምን። ናይ የሱስ ኢና ዝበሉ ሲ ዝሓሸ ኮይኑ እዩ ተሰሚዕዎም ነይሩ። ኣይነኣዶምን ንዕኦም። ነቶም ናይ ኣጵሎስ ዝበሉ ኣይነኣዶምን። ነቶም ናይ ጴጥሮስ ዝበሉ፣ ናይ ኬፋ ኢና ዝበሉ ኣይነኣዶምን። ጳውሎስ ኢና ዝበሉ ኣይነኣዶምን። ከምዚ ዓይነት ክብደት እዩ ነይርዎ። ቆሮንጦስ ሲ ኣብ ከምዚ ዓይነት ከቢድ ኩነታት እዩ ዘሎ ማለት እዩ። ብዘይክኡ፣ ብዘይካ እዚ እንብሎ ዘለና ማለት እዩ፣ ኣጵሎስ ዝበሃል ኣዝዩ ተዛራባይ፣ ኣዝዩ ብዘረብኡ ክእምን ዝኽእል ሰብ ከም ዝነበረ እዮም ዝነግሩ። ሕጂ ናይ ኣጵሎስ ኢና ምባሎም ብፍላይ ድማ ኣብቲ ምዕራፋት 7 ገለ ኸይድኩም ክትርእይዎ እንከለኹም እንታይ ይብል? ኣነስ መከራ ዶ ኣይረኸብኩን እየ? ኣነስ ኣይተገናሕኹን ድየ? ማእሰርቲ ይረኸበኒ እንድዩ? እንዳበለ ስለ ርእሱ ሲ ኣዝዩ ኣዝዩ ከም ዝዛረብ ንርኢ ማለት እዩ። ብተወሳኺ እዞም ኣብ ቆሮንጦስ ዘለዉ ምስ ጳውሎስ ዘገልግሉ ሰባት ከም ዝነበሩ ንፈልጥ ኢና። ሓቀይ ምስኡ ክኸዱ እንከለዉ ጳውሎስ ከይዱ ነታ ቤተ ክርስቲያን ሓንሳብ ምስ ተኸላ ማለት እዩ፣ "ክበጽሐኩም ደስ ኢልኒ ኣሎ፣ ባህ ብለኒ ኣሎ" ኢልዎም። ክበጽሖም ድሌት ነይርዎ፣ ግና ከይበጽሖም ዝገበሮ ነገር ግን ነይሩ ማለት እዩ። ደገ ተኸፊትለይ እንከሎስ ኢሉ፣ ደገ ኣምላኽ ደገ ሂብኒ እንከሎሲ ኣብ መንፈሰይ ሓዘን ኣብ መንፈሰይ ጓሂ ስለ ዘለኒ ግን ከገልግል ኣይደለኹን ኢልዎም። ከመይ ዝበለ ክብደት ከም ዝነበሮ እየ ክረድአኩም ዘለይ። ቅድሚ 14 ምብጽሑ ኣብ ጥቕሲ 12 ራእይዋ እንታይ ይብሎም? "ወንጌል ክርስቶስ ምእንቲ ክምህር ኢለ ናብ ጥሮኣስ ምስ መጻእኹ ግና ደገ እውን ብጎይታ ተኸፊትለይ ከሎስ" ኢሉ። ሓደ እግዚኣብሔር ደገ ሂብዎ ንኸገልግል ገለሲ ተኸፊትለይ እንከሎስ ኢሉ። ንቲቶስ ሓውና ስለ ዘይረኸብክዎ ኢሉ። ንቲቶስ ኣይረኸቦን ነይሩ። ስለምንታይ ንቲቶስ ዘይረኸቦ? ንሳቶም ኣሰኒዮሙኒ ናብ መቄዶንያ ወጻእኹ እምበር ናብ መንፈሰይ ዕረፍቲ ኣይነበረንን ኢሉ። ስጋዕ ኣብ መንፈሱ ሲ ኣዝዩ ከቢድ ነገር ነይሩ። ንቲቶስ እንታይ ክገብር ኢሉ ኢኽዎ? ጳውሎስ ነተን መልእኽታት ነዘን ናብ ሰብ ቆሮንጦስ ዝኾና ደብዳቤታት ነታ ቤተ ክርስቲያን ምስ ተኸላ ዳሕራይ እዩ ደብዳቤ ጽሕፈሎም ዘሎ። ክሰዳ እንከሎ ብኢድ ቲቶስ እዩ ሰዲድዋ። እቲ ሓሳብ ናይ ቀዳማይ ቆሮንጦስ ክውድእ እንከሎ ብዛዕባ ውህበት ናይ መንፈስ ቅዱስ ተዛሪቡ ኣብ መንጎ እንታይ ከም ዘጋጠመ ንፈልጥና። ኣብ ካልኣይ ቆሮንጦስ እንታይ ይዛረብ ጳውሎስ ኢሉ? ቀዳመይቲ ምዕራፍ ቀዳመይቲ ጥቕሲ ራእይዋ ካልኣይ ቆሮንጦስ። ጳውሎስ ብፍቓድ ኣምላኽ ሃዋርያ ክርስቶስ ኢየሱስ ጢሞቴዎስ ሓውና እውን ናብታ ኣብ ቆሮንጦስ ዘላ ማሕበር ኣምላኽ ምሳታቶም ብዘለዉ ምስቶም ኣብኣ ዘለዉ ብዘላ ኣካያ ዘለዉ ኩላቶም ቅዱሳን ካብ እግዚኣብሔር ኣቦና ካብ ጎይታና ኢየሱስ ክርስቶስን ጸጋን ሰላምን ንኣኻትኩም ይኹን ኢሉ። ኣምላኽ ኣቦ ጎይታና ኢየሱስ ክርስቶስ ኣቦ ምሕረትን ኣምላኽ ኩሉ ምጽናዕን ይባረኽ። ስለምንታይ እዩ ብዛዕባ ምጽንናዕ ጳውሎስ ተዛሪቡ? ካብ ምንታይ ተላዒሉ ጳውሎስ ተዛሪቡ ብዛዕባ ምጽንናዕ? ቅድሚኡ ዘጋጠሞ ነገር ኣሎ። ክጸናናዕ ዘየኽኣሎ ነገር ኣሎ። ኣብ ግብረ ሃዋርያት ኣንቢብኩም ኣለኹም ዶ? ኣብ ኢየሩሳሌም ሲ ጥሜት ከም ዝኾነ ኣንቢብኩም ኣለኹም ዶ? ጥሜት ኮይኑ ኣብ ኢየሩሳሌም ሲ እንታይ ኢሎም? ሰልዲ ኣዋፅኡ ከም ዝተባህለ ኣንቢብኩም ኣለኹም ዶ? ንቲቶስ እንታይ ዝገብር ዘሎ ጳውሎስ እምበኣር ገንዘብ ካብ ቆሮንጦስ ምእንቲ ክእከብ ንሓንቲ ደብዳቤ ኣትሒዙ እዩ ሰዲድዎ ንቲቶስ። ናብ ቆሮንጦስ ከብፅሐሎም ሰዲድዎ ማለት እዩ። ጳውሎስ ሽዑ ኣብቲ መልእኽቲ ብዛዕባ ናይቲ ገንዘብ ዘይኮነ ኣሰኪፍዎ ሲ ልዕሊ ማንም ነገር ናይ ምንታይ ኣሰኪፍዎ? ነታ ደብዳቤ በፂሓቶም ዶ ኣይበፅሐቶምን? እንተበፂሓቶም ከ እዞም ሰባት እዚኦም ሲ ተነሲሖም ዶ ኣይተነስሑን? ወይስ መሊሶም እዮም ብዛዕባ ሓዚኖም ኢሉ እዩ ተሰኪፉ ጳውሎስ? ኣብ መንፈሰይ ጭንቀት ነበረኒ ክብል ከሎ ንሱ ማለት እዩ። እዚ ኩሉ እንዳኾነ እንከሎ መንፈሱ ሓዚኑ ብቲቶስ ገይሩ መልእኽቲ ልኢኹ እታ ደብዳቤ በፂሓቶም እዞም ሰባት እዚኦም ናብ ኣምላኽ ምለሱ ድዮም ኣይምለሱን እንዳሓሰበ እንከሎ፣ ሃዋርያነት ናተይ ይቕበልዎ ድዮም ኣይቅበልዎን እንዳሓሰበ እንከሎ፣ ብዙሕ ነገር ዝምክሐሉ እንከለንስ ኢሉ ዘሰቅየኒ ሓደ ግራጭ ግን ተዋህበኒ ኢሉ። ንምንታይ? ዝምክሐሉ ሲ ኣዝዩ ብዙሕ ነገር ከም ዘለዎ። ኣብቲ ካልኣይ ቆሮንጦስ ጥቕሲ 14 በፂሑ ግን ሓደ ዓቢ ነገር ይዛረብ ኣሎ ማለት እዩ። እዚ ኩሉ ነገር እንዳሃለወ ኩሉ ሳዕሲ ኢሉ ብክርስቶስ ገይሩ ናብ ዓወት ዝመርሓና ብኣና እውን መኣዛ ፍልጠቱ ኣብ ኩሉ ስፍራ ኣብ ኩሉ ቦታ ዝገልጽ ኣምላኽ ስብሓት ይኹኖ ኢሉ። ኣብ ህይወትና ከይንዳናገር መታን ኣሕዋተይ፣ እግዚኣብሔር ዓላምኡ እንታይ እዩ? እግዚኣብሔር ዓላምኡ እንታይ እዩ ንዓና? ኣጀንዳ ናይ ኣምላኽ እንታይ እዩ? ኣብ ሓድሽ ኪዳን ሓንቲ ኣጀንዳ እያ ዘላቶ እግዚኣብሔር፣ ሓንቲ ጳውሎስ ዝዛረበላ ዘላ ማለት እዩ። ኩሉ ግዜ ሲ ብክርስቶስ ገይሩ ናብ ዓወት ዝመርሓና ኢሉ ማለት እዩ። እቲ ክርስቶስ ዝተዓወቶ ዓወት እያ መጀመርያ ደዝውረና እያ ተስምዕ። ከምዚ ገይሩ ንምንታይ ምዝዋር ከም ዘሎ ኣብ ቀዳማይ ምዕራፍ ግብረ ሃዋርያት ግን ጥቕሲ 3 እንታይ ኢሉ በሲልኩም? ድሕሪ ስቅያቱ 40 መዓልቲ እናተራእዮም ብዛዕባ መንግስቲ ኣምላኽ ከዓ እናነገሮም ብብዙሕ መፈለጥታ እንታይ ገበረ? ህያው ምዃኑ። ብብዙሕ መፈለጥታ እንታይ ምዃኑ ህያው ምዃኑ ርእሱ ከም ዘርኣዮም ጽሒፈልካ ኣለኹ ኢልዎ። ንኣፍቃሪ ኣምላኽ ዝኾነ እዩ ተጻሒፉ እዚ። ንኣምላኽ ዘፍቅር ንኹሉስ እንታይ ይብሎም ኣሎ? ንሱ ከም መፈለጥታ፣ መፈለጥታ እንታይ ማለት እዩ? ምግሃድ፣ ፕሩፍ ማለት እዩ። ህያው ምዃኑ ክርስቶስ ሲ ርእሱ ኣርእዩ ይብለና ኣሎ። ተሰቒሉ ነይሩ፣ ሞይቱ ነይሩ፣ ከም ዝተንስአ፣ ሕጂ ግና ህያው ምዃኑ ክንፈልጥ ይግበአና። ልዕሊ ማንም መጽሓፍ ቅዱስ ክንፈልጦ ዝደልየና ሓቂ ንዚ እዩ። መጀመርያ ክንፈልጦ ዝግበአና ሓቂ ክርስቶስ ንሱ ስዒሩ እዩ። ንሱ ተዓዊቱ እዩ። ሰንተር ናይ ኩሉ ትምህርትና ክኸውን ዝግብኦ ብዛዕባ ክርስቶስ እዩ ኣሕዋተይ። ኣብ ሓድሽ ኪዳን ኣብርሃም ኣይኮነን ኣገዳሲ፣ ክርስቶስ እዩ ኣገዳሲ። ዳዊት ኣይኮነን ኣገዳሲ፣ ክርስቶስ እዩ ኣገዳሲ። ኦፍ ኮርስ ካብኦም ክንመሃር ንኽእል ኢና። ሓደ ካራክተር ወሲድካ ተጽንዕ ኢኻ። ቀንዲ ማእከል ናይ ሓድሽ ኪዳን መን እዩ? ክርስቶስ እዩ። ክርስቶስ እግዚኣብሔር ዝደልዮ ዓላማ ናይ እግዚኣብሔር እምበኣር ክርስቶስ እዩ። ዓላማ ናይ እግዚኣብሔር ኢና ክንመሃር ዘለና። ናይ እግዚኣብሔር ዓላማ እንታይ ኢኹም ተልኩምኒ? ክርስቶስ። ጀስት ክርስቶስ እዩ ዝደሊ እግዚኣብሔር። ሓለፋ ክርስቶስ ክንርአ ንኽእል ኢና። ይከኣል እዩ ኣብ ቤተ ክርስቲያን ይከኣል እዩ። ሰባት ሲ ሓለፋ ክርስቶስ ክመስሉ ይኽእሉ እዮም። እግዚኣብሔር ሓቀኛ ዓላምኡ ክኾኖ ዝደሊ ግን እንታይ? ክርስቶስ ከቢሩ ክርኢ ይደሊ እግዚኣብሔር። ማእከል ናይ ኩሉ ንገብሮ ንጥፈታት ክርስቶስ ክኸውን እዩ ዝደሊ እግዚኣብሔር። ኣቲና ወፂና ክርስቶስ ክኸብር እዩ ዝደሊ እግዚኣብሔር። ሎሚ እንታይ እዩ እስከ? ካብቲ ክርስቶስ ዝኸብሮ ሲ ካልእ ዝኸብሮ ይበዝሕ። ማእከል ናይ ኩሉ ገዲፍና ገሊኦም ሰባት ሪኢኹም ኣለኹም ንዳዊት ሲ ልዕሊ ክርስቶስ ገይሮም ይስእሉልካ ኣገልገልቲ ዋላ ገለ ክሰብኩ ከለዉ ኣይኮነን። ከምኡ ይኮነን። ልዕሊ ማንም ዝኾነ ዝሰዓረ ሞይቱ ነይሩ ዝተንስአ ብመስቀል ገይሩ ናይ ሓጢኣትና ሸኽሚ ተሰኪሙ ዝተዓወተልና ክርስቶስ ንሱ እዩ። ብዛዕባኡ እዩ ዝዛረብ ዘሎ እምበኣር ጳውሎስ። እቲ ናብ ዓወት ዝመርሐና ዝብል ኣሎ ብትግርኛ ዓላማ ናይ ኣምላኽ ንሳ እያ። መኣዛና ክኸውን ዝደልዮ እግዚኣብሔር ንሱ እዩ። መጀመርያ ሲ ክርስቶስ ከቢሩ ክረአ ኣለዎ። ሰቢኸ ሰቢኸ ኣነ ሲ ኣብ መንጎ ስብከት ክጠፍእ ኣለና። መን ከሪአኩም ኣለኒ? ንክርስቶስ ከድምቆ ኣለኒ። ኦርጋን ክሃርም ከሎ ሰብ ሲ ኦርጋን ክኢላ ገለ ክትብሎ ኣይኮነን። ናይ ኣምላኽ ዕላማ ንሱ ይኮነን። ክርስቶስ ክኸብር። ኢማጂን ከመይ ስሒትና ከም ዘለና ሕሰቡ። ብዛዕባ ክርስቶስ እዩ ኩሉ ነገር። ክትዝምር ከለኻስ ብዛዕባ ድምፅኻ ኣይኮነን። ድምፂ እኮ እዩ ዘድንቕ ሰብ ዋይ ዝነበረ ኣይኮነን። መን ደኣ ክዝመር ከሎስ ክርስቶስ ከቢሩ ክረአ። ጳውሎስ እንታይ ኣጋጢምዎ ንብል ኣለና? ቲቶስ ተታሒዙ ድዩ ኣበይ ዘሎ ኣይፈለጠን። ደብዳቤ ሂብዎ ገንዘብ ከምፅእ ድዩ ኣይከምፅእን ኣይፈለጠን። ብመንፈሱ ሓዚኑ ኣሎ ጳውሎስ። ሕሰብዎ፣ እዚ ኩሉ ኣጋጢምዎ ደጌታት ተኸፊትሉ ናይ ኣገልግሎት ሲ ኣብዩ። እዚ ኩሉ ኣጋጢምዎ ንምንታይ? ኩሉ ሳዕሲ ናብ ዓወት ዝመርሐና ብክርስቶስ ኣሎ እዩ። እንታይ ማለት እዩ ናብ ዓወት ምምራሕ? ሕጂ እንታይ እዩ ክብል ደልዩ ጳውሎስ? እቲ ፎካስ ናትና ክዕረ ኣለዎ። ኩሉ ብዛዕባ ክርስቶስ ክኸውን ኣለዎ። ሽዑ ብዛዕባ ሽታ ይኸውን፣ ብዛዕባ መኣዛ ይኸውን። ሽዑ ንሕና እንታይ ኢና ኢሉ? መኣዛ ክርስቶስ። መኣዛ እንታይ ማለት እዩ? ሓደ ምስ ሰብ ድሕሪ ውዒለሲ ልክዕ ምስታ ዝወዓልክዋሲ እታ ናታ ሽታ ሒዘ እያ ኸይድ። ምስ ክርስቶስ ድሕሪ ዳ ውዒልካ ናይ ክርስቶስ ሽታ ኣብ ጥቕሲ 16 17 ንገሊኦም ኢሉ ካብ ሞት ናብ ሞት ኢሉ፣ ንገሊኦም ካብ ህይወት ናብ ህይወት። ሽታ እንድሕር ኮንካ ናይ ሓቂ ክርስቶስ ኣብ ህይወትካ እንተ ደኣ ተራእዩ፣ መኣዛ ክርስቶስ ኣብ ህይወትካ እንተ ደኣ ወፂኡ ማለት እዩ፣ ሰባት ዋይ ክጥዕም እዚ ሽታ እንዳበሉ ክመፁ እዮም ኣሕዋተይ። መፅሓፍ ቅዱስ ኩላትና ሽታ ክንከውን መታን፣ ጥዑም መኣዛ ክንከውን መታን፣ ሰባት ሲ ናብ ህይወት ክሰሓቡ መታን። ጥዑም ሽታ ሲ እንታይ ገብረካ እዩ? ሃነፍነፈ ብለካ እዩ። ሓቂ ሸትቶ ሸትቶ ይመፀካ እዩ። ከምኡ እዩ ዝብል ዘሎ። ህያው ምዃኑ መጀመርያ ንሱ ርእሱ መፈለጥታ ገይሩ እዩ። ህያው ምዃኑ፣ ህያው ምዃኑ ንርእሱ ከርኢ ይደልዩ። ምኽንያቱ ናይ ክርስቶስ ዓወት፣ ናይ ክርስቶስ ስዕረት፣ ናይ ክርስቶስ ክብሪ፣ ናይ ክርስቶስ ጽባቐ እዩ ክርአ ዘለዎ ኣብ ህይወትና፣ ኣብ ናብራና፣ ኣብ ገዛና፣ ኣብ ቤተ ክርስቲያን፣ ኣብ ኩሉ ከይድናሲ ናይ ክርስቶስ ነገር።